السلام عليكم ورحمة الله وبركاته. رب اشرح لي صدري ويسر لي أمري. هذا اليوم الدرس 26 من دروس اللغة العربية. ሎሚ መበል 26 ደርስ ካብቲ ድሩስ ናይ ሉጋ ዓረብያ ክንጅምር ኢና። الدرس السابع። ዝሓለፈ ብዙሓት ቮካብለሪ፣ ብዙሓት ቃላት ወሲድና ነርና። ናይ ሹቅ ኮይኑ፣ ናይ ትምህርቲ ኮይኑ፣ ኣብ ትምህርትን ኣብ ክላስን ኣብ ሹቅን ዝርከባ ናይ ፍሩት፣ ናይ ቬጂተብል፣ ናይ ኩሉን ኣስማት ወሲድና ነርና። ሎሚ ግን ኣብ ክሊኒክ ወይ ኣብቲ ናይ ቤት ሕክምና እንታይ ዓይነት ከም ንዶክተር እንታይ ከም ንብሎ፣ ኣብኡ ዝርከብ ቃላት ኩሉ ክንጅምር ኢና። ሎሚ الدرس السابع الطبيب። الطبيب ማለት الطبيب፣ ኣሌፍ፣ ጣእ ሸዳ፣ ኣብ፣ ጣ፣ ካብዚኣ ናብዚኣ ስግር፣ الطبيب። እዚኣ ሸዳ እያ፣ ጣእ ተብላ ዘላ፣ ኣጣ። እዚኣ ባእ ምስ ከስራ፣ ዳሕራይ ያእ ተሓጋዚ ፊደል፣ ጠቢቡ፣ الطبيب። الطبيب ወይ الطبيب፣ الطبيب ማለት ዶክተር ወይ ሓኪም ማለት እዩ። ሕጂ ስእሊ ንርኢ ኣለና ኣብዚ። እቲ ስእሊ እንታይ? ንህለ ሕሙም ኣሎ ኣብዚ ብዓራት፣ ዓራት፣ ሕሙም፣ ዶክተር ኣሎ ኣብዚ። ዳሕራይ ኣብዚ ድማ ክበጽሕዎ ዝመጹ፣ ዕያዳ ማለት ሕክምና፣ ቤት ሕክምና ማለት እዩ፣ ወይ ክሊኒክ። ዕያዳ፣ ዕያዳ። ሕጂ ንኸይድ ኣለና። ካብኡ ድማ እንሀለ እዚኣ ሰማዓ። ሰማዓ ናይ እዝኒ ናይ ዶክተር ዝሰምዕ ሰማዓ፣ መስምዒት ወይ يعني اللي بيسمع بها سماعة። እዚ እንሀለ ጠቢብ፣ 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 ዶክተር ወይ ሓኪም። መሪድ፣ ሕሙም፣ ሓሚሙ ኣሎ እንሀለ ሕሙም ኣብዚ ኣሎ፣ መሪድ። ኣብዚ ኸ ሰሪር፣ ዓራት። ምሽረጥ፣ መጥበሒ፣ ምሽረጥ፣ ምሽረጥ፣ መጥበሒ። ደዋ፣ ደዋ፣ ፈውሲ። ዳሕራይ ኪድ ኢልና ኣብዚ፣ እዚአን እየን እቲአን ቃላት፣ ንመለስ። እዚአን እየን እቲአን ቃላት። ኦኬ። ዕያዳ፣ ክሊኒክ፣ ኩሉ ሰብ ኣብ ዘሎ ዝጽበ ኣሎ ንሓኪም። እዚኣ ሴክሬተርያ፣ ወይ እዚኦም ድማ ዝጽበዩ ኣለዉ እቲኦም ሕሙማት። ዕያዳ። ዳሕራይ ኣብዚ ሰማዓ፣ ጠቢብ፣ መሪድ፣ ሰሪር፣ ምሽረጥ፣ መጥበሒ፣ ደዋ፣ ፈውሲ። ካብዚአን ሕጂ ሕልፍ ኢልና ጅምላ ክንገብር ኢና። ጅምላ ክንዛረብ ክንኽእል። الطبيب ኢሉ ንብል ኣለና። الطبيب፣ الطبيب يفحص المريض። الطبيب يفحص المريض። الطبيب፣ እዚ ጠቢብ እዩ። ስርሑ ድማ እንታይ ይገብር ኣሎ? ይምርምር ኣሎ። يفحص المريض። ሕጂ الطبيب ብኡ ጀሚርና እንሀለ ከም ሙብተዳእ፣ يفحص ይምርምር፣ المريض፣ ባእ ፈትሓ፣ መፍዑል ቢህ፣ يفحص። መን እዩ እቲ ዝምርመር ዘሎ? መሪድ እዩ። ሕጂ ኩሉ ሻዕ እቲ ስራሕ يفحص፣ እቲ ተግባር ወይ ግሲ يفحص፣ ይምርምር ኣሎ። መን እዩ ዝምርምር ዘሎ? ጠቢብ እዩ። መን እዩ ዝምርመር ዘሎ? المريض። ሕጂ ኩሉ ሻዕ እቲ ዝገብር፣ ነቲ ስራሕ ዝገብር ፋዕል እዩ ወይ ደማ ክህልዎ ኣለዎ። ብኡ እንተጀሚርና ሙብተዳእ ንብሎ። ብፍዕል እንተጀሚርና ግን እዚ ፋዕል ይኸውን ማለት እዩ። ሕጂ يفحص الطبيب المريض ክንብል ንኽእል፣ الطبيب يفحص المريض ክንብል እውን ንኽእል። ሕጂ ኩሉ ሻዕ እቲ መፍዑል፣ እቲ ተግባር ናብኡ ዝወርድ መፍዑል ክኸውን ኣለዎ። መፍዑል ማለት ነስብ ወይ ፈትሓ ክህልዎ ኣለዎ። ሕጂ الطبيب يفحص المريض ኣይብልን እየ። ኩሉ ሻዕ المريض፣ እቲ ስራሕ ኣብኡ ዝወርድ ወይ እቲ ግብሪ ኣብኡ ዝፍጸም ኩሉ ሻዕ መፍዑል ይበሃል ብዓረብ። መፍዑል ድማ መንሱብ ክኸውን ኣለዎ ወይ ፈትሓ ክህልዎ ኣለዎ። المريض። الطبيب مبتدأ، يفحص فعل مضارع مرفوع بالضمة، المريض مفعول. الطبيب يفحص المريض። ኣብዚ ኸ ሕጂ ብሕሙም ጀሚርና። እዚኣ ሕጂ እንታይ ንብላ? እዚኣ ከም ዘላታ المريضة ክንብል ኣይንብልን። المريضة ንምንታይ? ቦታኣ ተቐይሩ ኣሎ ሕጂ። المريض ኣብዚ ቦታኣ መፍዑል እያ ነይራ። እቲ ስራሕ ናብኡ እዩ ዝፍፀም ዘሎ። እቲ ምምርማር ንዑ እዩ ተገይሩ ነይሩ። ሕጂ المريضة ንብል ነርና። ኣብዚ ግን እቲ مريض ንሱ እዩ ዝጅምር ዘሎ እቲ ስራሕ። ሕጂ እንታይ ኢና ንብል? المريض ከምዛ طبيب ብኣልፍ ንጅምር ዘለና። المريضة ኣይበልናን። المريض يتناول الدواء። ቦታ ክንፈልጥ ኣለና ናይቲ ዘረባ። ቦታ እንተ ደኣ ቦታ ናይቲ ዘረባ እንታይ ምዃኑ እንተፈሊጥና ሽዑ እቲ ደማ ወይ ፈትሓ ክንህቦ ንኽእል። ኣብዚ ሕጂ المريض እቲ ሕሙም يتناول ይወስድ ወይ ይበልዕ። يتناول الدواء እንታይ እዩ ዝወስድ ዘሎ? እንታይ እዩ ዝውሰድ ዘሎ? እቲ دواء እዩ ዝውሰድ ዘሎ። ሕጂ እቲ الدواء مفعول፣ يتناول فعل مضارع። يتناول ይወስድ ኣሎ ወይ ይበልዕ ኣሎ። يتناول الدواء እዚ مفعول። ኩሉ ሻዕ المريض ብኡ ስለ ዝጀመርና ደማ ክኸውን ኣለዎ مبتدأ። يتناول الدواء ሕሙም ፈውሲ ይወስድ ኣሎ። المريض يتناول الدواء። ኣብዚ ኸ الطبيب እቲ ሓኪም يمسك ይሕዝ። እንታይ ይሕዝ ኣሎ? السماعة። السماعة እንተስተባሂልና ሕጂ ኩሉ ሻዕ እቲ ቦታ الطبيب المريض الطبيب ንህለ ብኡ ስለ ዝጀመርና مبتدأ እዩ፣ ደማ ኣለዎ። المريض ኣብዚኣ ደማ ይሃበናን ክንፈልጥ ባዕልና ክንገብራ። ግን ደማ المريض يتناول الدواء። الطبيب يفحص المريض። ኣብዚ ኸ الطبيب يمسك السماعة። ሕጂ ካብዚ ብምንታይ ንወፅእ? እቲ ሕጊ ናይ እንተ ደኣ ናይ ዘራርባ ወይ ናይ قواعد እንተኮይኑ ብሽም እንተጀሚርና እቲ ሽም مبتدأ እዩ፣ ደማ ክህልዎ ኣለዎ ናይ ግድን። ኣንለስ ከምዚ ሙሳ ዒሳ እንተዘይኮይኑ ከምኡ ዓይነት ሽም ኣሎ ባዕሉ እቲ ደማ ዘይረኣዮ፣ ግን መብዛሕትኡ ብደማ ክፍለጥ ኣለዎ። الطبيب ንብል ኣለና፣ ኣብኡ ጀሚርና። يمسك ድማ فعل مضارع፣ فعل مضارع ድማ እንተ ደኣ ቅድሚኡ ቃል حرف لم ወይ لن ዝበሃላ حروف እንተዘይመፃ دائما ብደማ ይውዳእ። يمسك فعل مضارع ይሕዝ፣ ሕጂ እዩ ዝሕዝ ዘሎ። يمسك السماعة እዚኣ ድማ مفعول። السماعة الطبيب يمسك السماعة። ወላ ሕጂ እዚ ኣብዚ ደማ ተዘይትህሉ፣ ኣብዚ ድማ ደማ ተዘይፅሕፍ፣ ኣብዚ ድማ ፈትሓ ተዘይፅሕፍ ንፈልጥ ካብ ቦትአን። ሕጂ الطبيب مبتدأ ስለ ዝኾነ ደማ ክህቦ እየ ወላ እንተዘየላ። እዚ يمسك ድማ فعل مضارع ስለ ዝኾነ يمسك ኣይብልን እየ ወይ يمسكي ኣይብልን እየ። يمسك እዚኣ ኸ سماعة مفعول ስለ ዝኾነት ፈትሓ ክህባ። ሕጂ እዚኣ ፈትሓ ኣብዚ ዘላ ፈትሓን ኣብዚ ዘላ ደማን ኣብዚ ዘላ ደማ ካብ በቦትአን ክንፈልጠን ኣለና። ኩሉ ሻዕ ክፀሓፍ ናይ ግድን ኣይኮነን። ከምዚ ሕጂ እዚ ኣብዚ ሕጂ ኣይፀሓፈን ፈትሓ ወይ ከስራ ወይ ገለ፣ ግን ብኣ ስለ ዝጀመርና المريض ክትኸውን ኣለዋ። المريض እያ ድማ። ኣብዚ ኸ يتناول እዚኣ ደማ ተዘይትህሉ ድማ ስቲል يتناول እያ። ናይ فعل مضارع ናይ መዓልታዊ ተግባር ስለ ዝኾነ يتناول። እዚኣ ኸ ፈትሓ እውን ዋላ ተዘይትህሉ الدواء ክኸውን ኣለዋ። ንምንታይ? እቲ ዝብላዕ ዘሎ እቲ ፈውሲ፣ ዝበልዕ ዘሎ እቲ ሕሙም እዩ። ሕጂ እቲ ቦታ ናይቲ ዘረባ እንተ ደኣ ፈሊጥና እቲ ደማን ፈትሓን ንምንታይ ከም ንህቦ ዘለና ክንፈልጥ ቀሊል እዩ። ሕጂ ንምፃእ ኣብዚ እንሃለ ሕሙም ኣብዚ ኣሎ፣ እንታይ ይገብር ኣሎ? ሕሙም ይድቅስ ኣሎ። ኣብ እንታይ ይድቅስ ኣሎ? ኣብ ልዕሊ ዓራት። المريض ኢልና ብኡ ጀሚርና። المريض مبتدأ ብኡ ጀሚርና ደማ ኣሎ። ينام ይድቅስ ኣሎ። ሕጂ ينام ንሪኦ ኣለና፣ እንሃለ ይድቅስ ኣሎ። ينام على on top ወይ ኣብ ልዕሊ على السرير። ኩሉ ሻዕ እንታይ ኢልና ቅድሚ ሕጂ? على ወይ ገለ حروف ኣሎ፣ حروف الجر ዝበሃላ፣ على፣ في፣ من ገለ እንተ ደኣ ቅድሚ ሽም መፅአን እቲ ሽም ድሕሪኡ ኩሉ ሻዕ ከስራ ክህልዎ ኣሎ። ዛቱ على ስለ ቅድሚኡ ስለ ዝመፀት እዚኣ السرير ዝበልኩ። ሕጂ المريض ንምንታይ المريض ኢልካ እንተ ደኣ ኢለ ሓቲተ مبتدأ ስለ ዝኾነ مبتدأ ደማ ኣለዎ። ينام ንምንታይ ينام ዘይበልኩ ወይ ينامي ዘይበልኩ? فعل مضارع፣ فعل مضارع ደማ ክህልዎ ኣለዎ ኣብ መጨረሽቱ። ኣንለስ ብገለ حروف ከምዚ ሕጂ على ገለ ዝበሃላ ካልኦት حروف ኣለዋ። ቅድሚኡ እንተ ደኣ መፂኡ ሽዑ ካልእ ይቕየር። እንተ ደኣ ቅድሚኡ ወላ ሓንቲ حروف ካብዚአን حروف النصب ወይ حروف الجزم እንተዘይኮይኑ ከም ዘሎ ደማ ክመፅእ ኣለዎ። ሕጂ ኣልመሪዱ፣ ኣልመሪዲ ኢለ እንተኢለ ወይ ኣልመሪዳ እንተኢለ ጌጋ። ንምንታይ ጌጋ? ሙብተዳ መርፉዕ። ኣልመሪዱ ሙብተዳ፣ የናሙ ፍዕል ሙዳርዕ መርፉዕ፣ ዓላ ሓርፊ ጀር፣ ሓርፊ ጀር ማለት ናይ ጀር ሕሩፍ እየን። ድሕሪኡ ዝመፅእ ድማ ኩሉ ሻዕ ከስራ ክህልዎ ኣሎ። ኣልመሪዱ የናሙ ዓላ ሰሪሪ። ሕጂ እንተ ደኣ ክትብል ኮይነ ኣልመሪዳ የናማ ዓላ ሰሪራ እንተ ኢለ ኩሉ እቲ ዘረባ ጌጋ። ቢኮዝ ኣልመሪዱ ደማ ክህልዎ ኣለዎ፣ ሙብተዳእ፣ የናሙ ፍዕል ሙዳርዕ መርፉዕ ክኸውን ኣለዎ። መርፉዕ ክብል እንከለኹ ደማ ኣለዎ ማለት እዩ። መርፉዕ ወይ ደማ ተመሳሳሊ እንታይ ሽሙ። ኣልመሪዱ መርፉዕ ማለት ደማ ኣለዎ። የናሙ ደማ ወይ መርፉዕ። የናሙ ዓላ ሓርፊ ጀር፣ ኣሰሪሪ ናይ ግድን ኣሰሪሪ ክትኸውን ኣለዋ። ንምንታይ? ዓላ ቅድሚያ ስለ ዝመፀ። ማሽ። ኣልመሪዱ የናሙ ዓላ ሰሪሪ። ሕጂ መን ኣሎ ቅድሚ ኣብዚ ደርስ ምእታውና፣ ተመሊስና መን የንብበለይ? ሰማዓ። ኣይዋ። ሰማዓ። ኦኬ። ጠቢቡ፣ መሪዱ፣ ኣይዋ። ሰሪሩ፣ ምሽረብ፣ ደዋእ፣ ኣይዋ። الطبيب يفحص المريض. ኣይዋ። المريض يتناول الدواء. ደዋእ። الطبيب يمسك السماعة. ሰማዓ። السماعة. الطبيب يمسك السماعة. ድሕሪኣ ዘላ المريض ينام على السرير. ኣይዋ። ሕጂ ሕቶ፣ ንምንታይ ኣልመሪዳ ዘይበልኩ? ንምንታይ ኣልመሪዱ ኢለ? ሙብተዳእ። ሙብተዳእ። ሙብተዳእ መርፉዕ ክኸውን ኣሎ። ኣብዚ ኸ ንምንታይ የናሙ? ንምንታይ የናሙ ኢለ? ንምንታይ የናሚ ወይ የናማ ዘይበልኩ? ፍዕል ሙዳርዕ። ፍዕል ሙዳርዕ ደማ ክህልዎ ኣሎ። ኣብዚ ኸ ንምንታይ ሰሪሪ ኢለ? ንምንታይ ሰሪራ ዘይበልኩ ወይ ሰሪሩ ዘይበልኩ? ንምንታይ ሰሪሪ ኢልካ? ለኣኑ ቅድሚኣ ዓላ ኣላ። ዓላ ድማ ሓርፊ ጀር። ሓርፊ ጀር ተለካ ኩሉ ግዜ ከስራ ኣሰሪሪ ትመፅእ ማለት እዩ። ጀር ማለት? ዓላ፣ ፈውቅ፣ ኢላ። ጀር መጅሩር ማለት እንታይ ማለት እዩ? ሰሓባይ ማለት እዩ። ሰሓባይ። ብምንታይ ንስሕቦ? ንስሕቦ ንምንታይ? ብምንታይ ይሰሓብ? ብከስራ። ብከስራ። ኣይዋ፣ ጀዛኪ። ከስራ ሰሓብ። ሕጂ ኸ፣ ኸላስ፣ ጀዛኪላ ኸይር። ሕጂ ኣብ እንታይ ሽሙ ክንኣቱ ኢና? ኣብቲ ሙፍረዳት፣ ናይ ገጽ፣ ናይ ነፍሲ ገለ። ሕጂ ዓይን እንታይ ንርኢ ኣለና ኣብዚ? ዓይን። ዓይን፣ ዓይኒ ማለት እዩ። ዳሕራይ ከ? ዓይን፣ ዓይን፣ ዓይኒ ማለት እዩ። ኣብዚ ኸ እንታይ ንርኢ ኣለና ኣብዚ? ኣፍንጫ፣ ኣንፍ። ኣብዚ ኸ? ፈም፣ ፈም። ዳሕራይ ከ? ቀልብ፣ ልቢ። ሩስቕ፣ ሪስት ወይ ሩስቕ። ዳሕራይ የድ፣ ኢድ። እስባዕ፣ ኣጻብዕቲ። ዳሕራይ ርጅል፣ እግሪ። እዚ ቀደም እናሃለ፣ ቀደም፣ ፉት ወይ ቀደም፣ እዚ እግሪ፣ እዚ ቀደም። ዳሕራይ ኣሳብዕ፣ እስብዕ ሓደ እዩ፣ ኣሳብዕ ኩለን። ኣሳብዕ ሓደ እስብዕ ንብሎ፣ እንተ ደኣ ንኩሉ ክንዛረብ ኮይና ኣሳብዕ፣ ፕሉራል ወይ ጀምዕ ማለት እዩ። ኣብዚ ኸ? ዚራዕ፣ ቅልጽም። ሰድር፣ ኣፍ ልቢ። ረቀባ፣ ክሳድ። እዙን፣ እዝኒ። ሻዕር፣ ጨጉሪ። እቲ መን የንብበለይ? ቀልጢፍና እዚ። ኣነ ከንብብ? تفضل. እዋ፣ ዓይን። ዓይን። ዓይኒ ማለት እዩ። ኣንፍ ኣፍንጫ፣ ፈም ኣፍ፣ ቀልብ ልቢ፣ ሩሱቕ ጉንቦ ኢድ፣ የድ ኢድና ማለት እዩ። እስባዕ ንሓንቲ ፃብዕቲ። የድ ኢድ ማለት እዩ። የድ ኢድ ማለት እዋ። እንተ ደኣ ነባዝሖ ኮይና ኣይዲ፣ ግን የድ ሓንቲ ኢድ። ኦኬ፣ እስብዕ ሓደ። ሓንቲ ፃብዕቲ። ኦኬ። ኣይዋ፣ ርጅል እግሪ፣ እግሪ እዚ ማለት ብዓብዩ እግርና ማለት፣ ቀደም ድማ እታ ታሕቲ እግርና ማለት እዩ። ኣብ ትግርኛ እግሪ እግሪ ዝበሃል ክልቲኡ መስለኒ። ኦኬ። ኣሳቢዕ ድማ ኣፃብዕቲ ንብዙሓት። እዋ፣ ንኹለን። ዲራዕ ድማ ቅልፅም፣ ሰድር ኣፍ ልቢ፣ ረቐባ ክሳድ፣ ኡዙን እዝኒ፣ ኣይዋ፣ ሻዕር ድማ ጨጉሪ። ጨጉሪ። ማሻኣላህ። ሕጂ እዚ ሊሳን፣ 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 ሊሳኑን ወይ ሊሳን፣ ሊሳን። እዚ ኸ? እዚ ክርምቲ ድርስ፣ ድርሱን ወይ ድርስ። ሊሳኑን ድርሱን፣ ድርስ ትብል ትኽእል ወይ ድርስ። ሊሳን፣ ሊሳን መልሓስ፣ ድርስ ክርምቲ። غرباء ولغير الله لا نحني الجباه. غرباء وارتضينا شعارا للحياة. إن تسل عنا فإنا لا نبالي بالطغاة. نحن جند الله دوما، دربنا درب الأباء. كم تذاكرنا زمانا يوم كنا سعداء في كتاب الله نتلوه صباحا ومساء. كم تذاكرنا زمانا يوم كنا سعداء في كتاب الله نتلوه صباحا ومساء.